መርሓባ። ሎሚ ብዛዕባ እቲ ኣብዚ ወርሒ ዝኽበር በዓል ናጽነት ገለ ሓሳባት ከካፍል እየ። ነዚ ኣርእስቲ ዝምልከት ከስተንትን ከለኹ፣ መግዛእቲ ኢትዮጵያ፣ ብፍላይ ድሕሪ ምምጻእ ስርዓት ደርግ ንኤርትራውያን መሪር ምንባሩ ከም ርዱእ ድሕረ ባይታ ኣቐሚጠ ክጅምር እፈቱ። ብፍሉይ ድሕሪ ምምጻእ ደርግ ዝብል ዘለኹ፣ ክሳብ ምኽታም ስልጣን ሃይለ ስላሴ፣ ኩነታት ህዝቢ፣ ዋላ ኣብ ኩሉ ኣይኹን፣ ምስ ናይ ደርግ ኣረኣእያ ብተዛማዲ ዝረግአ ነይሩ። ዝሓሸ ስርዓተ ሕግን ኣገልግሎታትን እውን ነይሩ። እዚ በዚ ናይ ሎሚ ስርዓት ክርሳዕ ዝምረጽ ሓቂ እዩ። ሓቂ ግን ክንደልዮ እምበር ክንፈርሖ የብልናን። መወከሲታትና ከኣ ታሪኽ እምበር ፕሮፓጋንዳ ክኸውን የብሉን። ደርግ ኣብ መፋርቕ 70ታት ናብ ስልጣን ምስ መጸ እዩ ብሽበራ መንግስቱ ሃይለማርያም ዝተዳህለ ህዝቢ ብሰፊሑ ናይ ሓርነት ሃንቀውታ ዘሕደረ። እቲ ሃንቀውታ እንታይ እዩ ነይሩ? ሰብ ካብ ብጦር ሰራዊት ምቕታልን ምግፋዕን ምንግልታዕን ከዕርፍ፣ ዓድታት ካብ ደብዳብን ጨፍጫፍን ክርህወን፣ ወለዲ ዝወፈሩ ደቆም ብሰላም ክምለስዎም፣ ኮታስ ሓረስታይ ክሓርስ፣ ነጋዳይ ክነግድ፣ ተምሃራይ ክመሃር እዩ ነይሩ እቲ ድሌት። ሰብ ነታ ፈጣሪ ዝሃቦ ትንፋስ ከይተኣወደን ከይተመሳሰለን ዝነብረላ ሓርነት ተመንዩ። ሓርነት። ሓርነት ማለት ንነብስኻ ከም ዝደለኻዮን ብዝደለኻዮን ኣብ ትሕቲ ሕጊ ከም ዊንታኻ ምንባር ማለት እዩ። ሎሚ እምበኣር ብዛዕባ ምብዓልን ዘይምብዓልን ናጽነት ኤርትራ ወይ ሃገራውነትን ሓበንን ኣብ ዝኣመሰሉ ክትዓት ነዚ ድሕረ ባይታ እዚ ኢና ክንርስዕ ዘይብልና። ሓደ ጽቡቕ ነገር፣ ሎሚ ብዙሓት መንእሰያት ንዓብለልቲ ጎስጓሳዊ ኣበሃህላታት ክሪቲካሊ ወይ ብትኹረት መሰረታዊ ሕቶታት ብምልዓል ክምርምርዎምን ክካትዑሎምን ምርኣይ ምልክት ሓርነታዊ ኣተሓሳስባ ብምዃኑ ተስፋ ይህበካ። ኣብቲ ናጽነት ነብዕል ዶ ኣይነብዕልን፣ ናጽነት ከ ንምዃኑ ኣለና ዶ ዝብል ክትዓት እንተተኲርና፣ መጀመርታ እቲ ናጽነት ዝብል ቃል ብግቡእ ክንትርጉሞ ወይ ዲፋይን ክንገብሮ ዘለና ይመስለኒ። ነዚ ንምግባር ክልተ ኣምራት ናጽነት ፈሊኻ ምስትንታንን የድሊ። ቀዳማይ ናጽነት ሃገር ወይ ኢንዲፐንደንስ፣ ካልኣይ ናጽነት ውልቀ ሰባትን ህዝብን ወይ ሓርነት፣ ብእንግሊዝኛ ኸኣ ፍሪደም ወይ ሊበርቲ ማለት እዩ። ኣብቲ ቀዳማይ ትርጉም ማለት ናጽነት ሃገር ወይ ኢንዲፐንደንስ ክንብል ከለና፣ ናጽነት ካብ ሓደ ጎቢጥካ ዝጸንሐ ወይ ተቋሪንካዮ ዝነበርካ ባዕዳዊ ወይ ገዛኢ ምልቓቕ ማለት እዩ። ሎሚ ኤርትራ ኣብ ትሕቲ ባዕዳዊ መግዛእቲ ዘይትርከብ ሃገር ምዃና ጭቡጥ ሓቂ እዩ። ስለዚ ኤርትራ ነጻ ድያ? ከም መሬት እወ፣ ርእሳ ዝኸኣለት ኢንዲፐንደንት እያ ክንብል ንኽእል። በቲ ካልኣይ ትርጉም፣ ናጽነት መሬት ዘይኮነ ናጽነት ሰብን ህዝብን ፍሪደም ወይ ከኣ ሓርነት ግን ኣብ ትሕቲ ባዕዲ ይኹን ኣብ ትሕቲ ወዲ ዓድኻ መሰልካ ተኸቢሩልካ ክትነብር ዘይትኽእል ተኾንካ ሓርነት የብልካን። ሓርነት እኮ ኣይኮነን ዜጋ ዋላ ስደተኛ ዘስተማቕሮ ሓለፋ ኩሉ መሰል እዩ። ዋላ ኣብዚ ተሰዲድና ንነብረሉ ዘለና ሃገራት ንኻልኦት ክሳብ በደል ዘየብጻሕና ከም ድላይና ናይ ምሕሳብ፣ ምዝራብ፣ ምንባር፣ ምምላኽን መሰላት ኣለና። ብመንግስቲ ህግደፍን መሳርሕቱን ግን ንሓርነት ጎሲና ብናጽነት መሬትና ክነደዓዓስን ኪንኡ ክንሕበንን ክንኮርዕን ይሕበረና። ሎሚ ኣብ ዓለም ዘለዋ 195 ሃገራት ኮኹለን ነቲ ንዓና ፍሉይ ዝመስለና መሬታዊ ናጽነት ኣለወን። ኣብ ዝበዝሓ ካብዘን ሃገራት ዘሎ ሓርነት እቲ ቀንዲ ንሰብ ዘቃልሶ ነገር ግን ንዓና የብልናን። ዘይሻራዊ ናይ ዴሞክራሲ መጽናዕታዊ ትካል ፍሪደም ሃውስ ኣብ 2023 ኣብ ዘውጽኦ ጸብጻብ ኩነታት ሓርነት ኤርትራ ኣበየናይ ደረጃ ከም ዘሎ ዘተንብህ ኣሃዛዊ ጸብጻብ እስከ ንርአ። ኣብ ፖለቲካዊ ሓርነት ቀዳማይ ምርጫ 0 ካብ 4፣ ፖለቲካዊ ብዙሕነትን ተሳትፎን 0 ካብ 4፣ ናጽነት ትካላት 0 ካብ 4፣ መሰል ምዝራብን እምነትን 0 ካብ 4፣ መሰል ምትእኽኻብን ማሕበራት ምቋምን 0 ካብ 4፣ ግዝኣተ ሕጊ 0 ካብ 4፣ ውልቃዊ ሓርነት 0 ካብ 4። ብድምር እዛ ናይ ህግደፍ ኤርትራ ኣብ ናይ ፍሪደም ፈተና ክንደይ ኣምጺኣ መስለኩም? 3 ካብ 100። እዚ ከሕብነና ድዩ ዘለዎ ከጉህየና? ልኡላዊት ሃገር ጥራይ ትሃልወና እምበር ሓርነት ክነርክበሉ ኢና ዝብል ኣበሃህላ ኣብ ክንዲ ነቲ ጸገምና ምፍዋስ መሊሱ እዩ ሽግር ህዝብና ዘጋድድ። ሓደ ኣብነት ከምጽእ። ጸለምቲ ኣሜሪካውያንሲ ነዊሕ ዘበናት ንሓርነቶም ተቓሊሶም። ሃገር ንኸምጽኡ ኣይኮነን ነይሩ ግን እቲ ናይ ዘበናት ቃልሶም። እንታይ ደኣ ቃልሶም ንኢማንሲፔሽን ወይ ከዓ ሓርነት እዩ ነይሩ። መሓልፎ እቶም ኣብ ባርነት ቆሪኖሞም ክቕጽሉ ዝደልዩ ዝነበሩ ጸዓዱ ሰብ ደቡብ ኮንፌደራሲ ስቴትስ ንሶም እዮም ተፈልዮም ናቶም ሃገር ንኽፈጥሩ ካብ 1861 ክሳብ 1865 ዝተኻየደ ኲናት ሓድሕድ ኣሜሪካ ዝተቓለሱ። እዞም ሰብ ደቡብ ኣብቲ ኲናት ሓድሕድ እንተዝዕወቱ ነይሮም ባርነት ጸለምቲ ኣሜሪካውያን ምቐጸለ። ሓዳሽ ደቡባዊት ሃገር ምፍጣር ከኣ ነቶም ጸዓዱ ገዛእቲ መርብሐ። ነቶም ጸለምቲ ግን ኣብ ዝገደደ ባርነት ምኸተቶም ነይሩ። ናትና ሃገር ስለ ዘላትና ኢና ኣብ ባርነት ኣቲና ኣይኮንኩን ዝብል ዘለኹ ግን ናትካ ሃገር ምፍላይ ንበይኑ መሰልን ሓርነትን ዘረጋግጽ ዘይምዃኑን ከምዚ ናይ ሃገርና ሓርነት ዘይብሉ እንተኾይኑ ኸዓ ረብሕኡ ንህዝቢ ከም ዘይኮነን እየ ከዘኻኽር ደልየ። ስለዚ ንሕና ሃገር ኣላትና ዶ? እወ። እንተዘይህልወና ነይሩ ኸ? ኣብ ትሕቲ ጓኖት ብዘይ ሓርነት ምነበርና ድዩ እቲ መልሲ? ዋ፣ ኣብ ትሕቲ ህዝባዊ ግንባር ከ ሓርነት ረኺብና ዲና? እዚ እኮ ክኸውን ዘለዎ እቲ ሕቶና። ኣብ ግዜ ደርጊ እኮ ህዝብና ነዚ ሎሚ ኣብ ዓድና ዜሮ ኮይኑ ዘሎ ናይ ምዝራብ፣ ናይ ምስራሕ፣ ኣብ ድላይካ እምነት ምምላኽ፣ ግዝኣተ ሕግን ካልእ ሓርነታትን ንምርካብ እዩ ነይሩ ምንዮቱ። ወረ ገሊኡ ካብዚ ዝጠቐስክዎ መሰላትሲ ኣብ ግዜ መግዛእቲ ባዕዳውያን ጥልያን፣ እንግሊዝ፣ ሃይለ ስላሴን ደርግን ይሓይሽ ነይሩ። ህዝቢ ባህጊ ሓርነት እምበር ባህጊ ባንዴራ ወይ ብቋንቋኡ ዘሰራጥዎ መልእኽቲ ኣይኮነን ነይርዎ። ህዝቢ ንኤርትራ ናይ ሓርነት ደሴት ክትኮነሉ እዩ ብሂግዋን ጸሊላን ተቓሊሱላ። ኣብ ግዜ መግዛእቲ ብሓርነትን መሰልን ዝነብር ነይሩ እንተዝኸውን እኮ ንቓልስን ገድልን ኣይምተጸንበሮን። ገለ ንነብሱ ከም ኢትዮጵያዊ ዝሓስብ፣ ገለ ምስ ሱዳን ክሕወስ ዝደሊ፣ ገለ ናብ ሞግዚትነት ጥልያን ክቕጽል ዝብህግ ብዙሕ ኣካል ህዝብና እኮ ነይሩ እዩ። ምስ ኢትዮጵያ ይኹን ሱዳን ዋላ ምስ ጅቡቲ ወይ ኤርትራ ብደቀባታ ከም ትመሓደር ምግባር ዝብል ኣማራጺታት ኩሉ ንዝሓሸ ሓርነትን ሰላምን ክሳብ ዝነበረ። ኣብ ኣርባዓታትን ሓምሳታትን ዝነበረ ፖለቲካዊ ክትዓት ካብቲ ኣቦታትና ዝነበርዎ ቀራና በየናይ መገዲ እንተኸድና ኢና ንበልጽግ፣ ዝጥዕመና፣ ከም ድላይና ንኸውን እዩ ነይሩ እቲ ሕመረቱ። ድሕሪ ዕልዋ ሃይለ ስላሴ ኣብ ሰብዓታት ዝነበረ ናይ ቀይ ሽብር ግፍዕታት፣ ምግፋፍ ሓርነታትን ካብ ኢትዮጵያ ንናይ ምንጻል ባህጊ ነዳዲ ሂብዎ። ናጽነት ኤርትራ ብሓርነት ከንብረና ይኽእል ዝብል ሓሳብ ሰፊሕ ህዝባዊ ድጋፍ ረኺቡ። ብሰንኪ ናይ ሓባር ተመክሮ ስቓይን ጨፍጫፍን ቅድሚኡ ውህደትን ስኒትን ዘይነበሮም ብሄራትን ቀቢላታትን ከይተረፉ ብሰንኪ ምረት መግዛእቲ ኣብ ባህጊ ሓርነት ሰሚሮም። እቲ ባህጊ ኤርትራ ትበሃል ሃገር ክትፈጥረልና ኢሎም ዝሓሰብዎ ሓርነትን ቅሳነትን እምበር ናይ ኤርትራ ታሴራ ንምሓዝ ወይ ባንዴራ ንኽህልዎም ጥራይ ኣይኮነን ነይሩ። ተጋድሎ ሓርነት ኤርትራ ይኹን ህዝባዊ ግንባር ሓርነት ኤርትራ ሓርነት ዝብል ኣምር ከም ቀንዲ ናይ መቃለሲኦም ዕላማ ገይሮም ስለ ዝኣወጁን ንህዝቢ ስለ ዝተማባጽዑሉን ጭቆና ስርዓት ደርግ ዝመረሮ ህዝቢ ደጊፍዎምን ተጸንቢርዎምን። ኣብ 91 ከኣ ስርዓት ደርግ ድሕሪ ብዙሕ ደምን ስቓይን ተደምሲሱ። ቅድሚኡ ተራእዩ ዘይፈልጥን ድሕሪ ሕጂ እውን ክድገም ይኽእል ኢልካ ክትሓስቦ ዘይትኽእልን ሓጎስን ፈንጠዝያን ዓሲሉ። ህዝቢ መዓልቲ ሓርነቱ ዝኣኸለ ስለ ዝመሰሎ ብሓጎስ ነቢዑ። እታ ዝተረኽበት ናጽነት ሃገር ወይ ኢንዲፐንደንስ ግን ካብ ኢትዮጵያ ምንጻል እምበር ደሴት ሓርነት ከም ዘይኮነት ብኣግኡ እዩ ነጺሩ። ኣብዚ ሕጂ ክንሪኦ ከለና እዚ ሰብ እዚ ክትሃድም ሓሲብካ ተባሂሉ ማለት እዩ ተኣሲሩ ዘሎ። እንታይ እዩ፣ ልዕሊ 10 ሰብ ማለት እዩ ኣድማ ጌርኩም ትሃድሙ ሓሲብኩም ዝብል ማለት እዩ። ካብ ውሽጢ ኣለዉ ናቶም ተሓባበርቲ ሪፖርት ዝገብሩ ወይ ደብፅሑ ማለት እዩ ዝለኣኹ ናቶም ክስታይ ማለት እዩ ጥርጣረ ክትሃድሙ ሓሲብኩም ተባሂሉ ኣብዚ ተኣሲሩ ኣሎ። ኣብ መጀመርታ ሃሪሞሞም ብጣዕሚ ብዘስካሕክሕ ኣገባብ ማለት እዩ። ይህረሙ፣ ይእሰሩ፣ ክሳብ ናይ ኤሌክትሪክ ምጽላው ገለ ካልእ ማለት እዩ። ሓርነት ዝተመነየ ህዝቢ ካብ ደቆስቱ ገዛእቲ ስርዓታት ድሕሪ ምግልጋሉ፣ እቶም ሓርነት ክነምጻልካ ኢሎም ዝተማባጽዕሉ፣ ደቁ ዝወሰዱሉን ፈትዩ ክሳብ ዝጸልእ ካብ ናይቶም ጓኖት ብዝኸፍእ ደረጃ ይረግጽዎ ኣለዉ። ኣብ ርእሰይሲ ብኸመይ ይቖርጾ መስለኩም? ከምዚ ቤት እንዳ ዓለ ኣቦና ሕሱማት ጎረቤትና ንስድራና ሓይሮም ወሪሶሞም በሉ። ደሓር ነቶም ሓየርትና ተጋዲልና ብምስዓር መንደቕና ፈሊና ሓራ ክንከውን ኢልና ሸበሮ ኣላዒልና እሞ ንበል። ተዓዊትና ኸኣ። ሓዙኒ። ደሓር ነቶም መራሕቲ ናይቲ ሸበሮና፣ ድሕሪ ዓወትና ማለት እዩ፣ እንተስ ካብ ቀደሞም ከምኡ ዊንታ ነይርዎም፣ እንተስ ደሓር ጋኔን ሰሪርዎም፣ ነታ ኤርትራ ትበሃል ናጻ ዘውጸናያ እንዳ ዓለ ኣቦና ብእሾኽ ጋሪዶም ዝጸንከረት ቤት መሓየሩ ይቕይርዋ። ፍጹም ሰብ ምእታው ምውጻእ ከሊኦም ብሕሰም ይሕዙና። ሽዑ ገለ ካብ ኣሕዋትና፣ "ዋእ፣ እንታይ ደኣ ትገብሩ ኣለኹም?" ኢሎም ክገንሕዎም ይፍትኑ እሞ፣ እቶም ስጋና ዝኾኑ ኣሰርትና ካብቲ ናይቶም ጓኖት ብዝኸፍአ ፈትዮም ክሳብ ዝጸልኡ ይገርፍዎም። ዝበዛሕና ሰንቢድና ብራዕዲ ንደሃልን ብዕድልና ነሰማስልን። ገለ በሃማት ኣሕዋትና ኸኣ ብእውነት ናይ ደቂ እኖኻ ኩርማጅ ክጥዕምሲ ቤት ኣቦና ወላ እሾኽ ትኹን እንቋዕ ጥራሕ ኣብ ትሕቲ ኣሕዋትና ኮነት ብምባል ነቶም ረገጽቲ ኣሕዋቶም ይሰግዱሎምን የስተኣናግድዎምን። ሞራል ናይዚ ዛንታ እንታይ እዩ? ብሰንኪ ስእነት ሓርነት ዝተበገሰ ቃልስኻ መፈጸምትኡ ስቓይካ ኢድ ቀይሩ ብዝገደደ መልክዕ ክቕጽል ከሎ ዝዓይነቱ እዩ ዝኸውን ዘሎ። እቲ ዘሕዝን ዛንታና። ግዙእ ዘይኮንካ ሓራ፣ ከም ፕሮግራምድ ወይ ምእዙዝ ሓፋሽ ዘይኮንካ ከም ናጻ ህዝቢ ንኽትነብር፣ ደሴት ሓርነት ክትኮነካ፣ ናትካ ሃገር ክህልወካ ጸጋ እዩ። ሓርነት ዘይትጸወር ሃገር ሃልያትካ፣ እቲ ዝለመድካዮ ኣደራዕ እኳ ደኣ ብዝኸፍአ ደረጅኡ እንድሕሪ ቅጽል ኣሎ ግን፣ ከምዚ ኮይንናዮ ዘለና፣ እቶም ዝኸኣልካ ክትስደድ፣ እቶም ኣብኣ ዘለዉ ኸኣ ዳግም ንሓርነት እንዳማዕደዉ ብስቓይ ክነብሩ ይግደዱ። ተኣሲሩ ጉዳዩ ቤት ፍርዲ ክበጽሕ ስለ ዘይክእል ዓንቀጽ ዘድለ ናቱ ሕጊ ስለ ዘይብሉ ኣብ ዓዳ ቤቶ ክሳብ ሕጂ ብዘይ ፍርዲ እዩ ዘሎ። ኩሉ ሰብ ከኣ ትኣትወላ መዓልቲ እምበር ትወጸላ መዓልቲ ኣይትፈልጣን ኢኻ። እቲ ኣብቲ ቤት ማእሰርቲ ዘሎ ብዙሕ ሰብ እንዳወሰኸ ይኸይድ ኣሎ። ኣነ ሕጂ ብቐዳማይ ንባዕለይ ኣብኡ ነይረ። ማዕጾ ምዕጻው ኣብያ። ሰለስተ ሰባት ኮይኖም ነታ ማዕጾ ይዓጽዋ ነይሮም። ሰብ በዚሑ ማለት እዩ። እዛ ማሕዩር ዝተቐየረት ሃገር ዋናታታ ኣሕዋትና ጥራይ እንቋዕ ኮኑ እምበር ክንሕበነላ ኢና፣ ውራያ እውን ክነዳምቐላ ኢና ምስ ዝብሉ ኣንጻር ረብሓ ህዝብና ክነዳኸር ግን ሕልናና ኣይፈቕዶን። ንህዝባ ዘይትኸውን ሃገር፣ ንሓርነት ዘይትኸውን ናጽነት ክንኮርዓለን ክንሕበነለንን ግዜኡ ይኣኸለን እየ ዝብለኩም።